ሰላም ከመይ ትኾኑ ተኸታተልቲ ዩቱብ እንኳን ኣብ ሲስኮ ኢንፎቴክና ዩቱብ ቻናል ብሰላም መጻኹም። ኣብዚ ቪድዮ ከመይ ጌርና የኤስፒ ፍላሽ ሪፔር ንገብር ወይ ድማ ዝነበረ ስቶሬጅ ንምልስ ዝብል ይኸርየኩም። የኤስፒ ፍላሽ ብተብል ክንገብሮ ከለና መብዛሕትኡ ግዜ ዝነበረ ስቶሬጅ ይቕንስ እዩ። ንኣብነት 16 ጂቢ ፍላሽ እዩ ናተይ ግን ሕዚ ዘለዎ 2.25 ሜጋባይት ብቻ እዩ። ስለዚ ከመይ ጌርና ኢና እዚ ሶልቭ ክንገብሮ ንኽእል ዝብል ይኸርየኩም ማዓንቲ ሓቢርኩም ንጽንሑ። ስለዚህ መጀመሪያ ክንገብር ኢና ኮማንድ ፕሮምፕት ክንከፍት ኢና። ስለዚህ ኣብዚ ናይ ሰርች ባር ከድና ኮማንድ ፕሮምፕት ኢልና ንጽሕፍ cmd ማለት እዩ ካብኡ ራንስ ኣድሚኒስትሬተር ዝብል እዚኣ ማለት እዩ ክሊክ ንገብር። እዚ ኮማንድ ፕሮምፕት ተኸፊት ኢልና ኣሎ ዲስክ ፓርት ኢልና ንጽሕፍ ሊስት ዲስክ ንብሎ ዘለዉ ዲስክታት ዘርዝረልና እዩ። ስለዚ ዲስክ 0 እና ዲስክ 1 ኢልና ኣሎ። ዲስክ 0 ማለት ናይ ኮምፒተር ስቶሬጅ፣ ዲስክ 1 ድማ ዩኤስቢ ፍላሽ እዩ። ስለዚ ዩኤስቢ ፍላሽ ሰሌክት ክገብረለኒ ሰሌክት ዲስክ 1 ዲስክ 1 ኢዝ ናው ዘ ሰሌክት ዲስክ ይብለና። ስለዚ ሊስት ፓርቲሽን ንብሎ ዘለዎ ፓርቲሽን ናብ ፓርቲሽናት እውን ሓደ ሓደ ግዜ ስለ ዝመቐል ፓርቲሽን ሊስት ክኸውን ኣለዎ ኢልና ሊስት ፓርቲሽን ንብሎ። ፓርቲሽን 1 ጥራሕ እያ ዘላ ናተይ። ስለዚ ፓርቲሽን 1 ሰሌክት ገይረ ድሌት ገብረ እየ። ክልተ ፓርቲሽን እንድሕር መፂልኩም እውን ግን ንክልቲአን በብሓደ ሰሌክት ናገርኩም ድሌት ክትገብርዎን ኢኹም። ሰሌክት ፓርቲሽን 1 ፓርቲሽን 1 ኢዝ ናው ዘ ሰሌክት ፓርቲሽን ዲሊት ፓርቲሽን ኢልና ክንፅሕፈሉ ኢና። ዲሊት ንክገብሮ ክንዕዝዞ ኢና። ዲሊት ፓርቲሽን ዲስክ ፓርት ሰክሰስፉሊ ዲሊት ዘ ሰሌክት ፓርቲሽን ኢልና ክሪኤት ፓርቲሽን ፕሪሚየር ንብል። እዚ ኤግዚት ኢልና ምዕፃው ንኽእል ኢና ወይ ድማ በዛ ናይ ኤክስ ምልክት ጌርና ዓፂና ንወፅና ኢና ችግር የብሉን። ካብኡ ፋይል ኤክስፕሎረር ንኸይድ ፋይል ኤክስፕሎረር ጌርና ነቲ ዩኤስቢ ፍላሽ ዳብል ክሊክ ንገብሮ ፎርማት ንክኸውን ክሓተኩኒ ፎርማት ዲስክ ትብልዎ ኢኹም። ስታርት ኦኬ እዚ ዩኤስቢ ፍላሽ ዝነበሮ 14.8 ጂቢ ናብ ዝብል ተመሊሱ ኣሎ ማለት እዩ። ቪድዮ ተተመቺኩም ሳብስክራይብ፣ ሼር እና ኮሜንት ንምግባር ኣይትረስዑ።